ورحمة الله وبركاته. كيف ليكم سنة ليكم بكيتا. ዲብላ ሓልፋ ሰኔታት ممكن 5 ሰነት ወክን ልገቢ يعني ከታተብ ዓልኩ ብትግርኛ ወብእንግሊዝየት። ፈውላድ ዓድ ቤለውኒ ያ ክንተም ገበካ በልቆት ትግራይት ግልሚ ትትሃገ ወባ ሆይ ትከትብ ሊታት ቤለውኒ። ፈአነ ቤሎም ለክታበት ንገቢ يعني በግእዝ ሰበት ነፋ ممكن ብዙሓት ውላድ ለዓድ ይቀርዋ ንገብኡ እባ እንደ ቤቱ ስክለ يعني شوية ተሓመልኩ ምና እንዲኮን ለትግራይት ሉቀቼታ ሉቀት ሜታ ውትሓበን እባ ወሉቀት ትግራይት ማሻላ ሉቀት ጀሚላ ወሉቀት ፈርፈሸት ወሉቀት ጀማል ወሉቀት ሰላም ወሉቀት ማሕበሮ ታ يعني شعبنا يعني شعب بسيط ሰላም ለልሓዘ ወላ ለማሕብርቱ። فعشان كده እለ ዮመተ ጀልሰት ናይ ምግትግባቱ ብሉቀት ናይ ትግራይ ትግባእ ለበዝሕ ممكن ማላሓዛ شوية ብሉቀት ዓረብ ኣቲ ዲበ ገቢ وممكن ብትግርኛ መሓብር ዲበ ገቢ ما بعرف يعني ግል ሓጭራ ዘለይ ኮላ ቪድዮ لكن حنشوف يعني على كل حال እንሰር ዮመተ ማጽእ ህሌኮም ይተለም ህሌና تلاحم يعني بين ኤሪትሪይን ለሀላ ዕላቃትና ልግባእ ከፎ ጅሱር ወደ ከፎ ዕላቃት እንበኒ ከፎ يعني ውሕደትና እንዳተረድና ምን ቅወት ናይ ጅዋና እንደትበገስና ምስለ ደዋሒና ለሀለያ ድወል ከፎ ምሱን ወደ እሊታት ልግልግል ርአ يعني لكن ቀደም ትበገስ እሊ ክታብ ልግለ ርአኩም ሓዘለይኩም እሊ ዓንጃቱ يعني ለምት ዳዕወይ ኦኬ እሊ እድሪስ ሓምድ እድሪስ ዓዋቴ ኦኬ القائد الأول للثورة الإريترية يعني ፈሊ ነፈር እሊ ሃይለ ስላሴ ወልዱ ልብሎ ለካትቦቱ እሊ ክታብ እሊ ግል ክተብ 35 ሰነት ነሳ ዲቡ يعني أثر اللي أثر جماعته العلو بدير وأثر الأمور قدام ዲብ ልተልተል ويعني ሕላያት ለዓለ ልግባእ ድግም ለዓለ ልግባእ ሰበብ ዓንጃ ወሓምድ ከፋ ዓለ ውሊታት ልኩሉ ጃምዓ ኣላ ممكن يعني ግኒበል ንቀድር يعني ታሪክ ሓያት ሓምድ እድሪስ ዓዋቴ ግኒበል ንቀድር ውቡ ሄኒ يعني لأنه اللي ሓምድ እድሪስ يعني القائد الأول يعني الأول ሜርሓይ ናይ ሰውረት ኤሪትሪያ ሰበት ገብአ ህቱ ለአሰሰዮ ሀለ አሳስ يعني مثلا ውሕደት ናይ ኤሪትሪያ ለትብል ትብል ክታብ እሊ እብ ሳክት ይኮን يعني እብ አምሳላት ዲብ ለሀይብ ወአዳም ለልእሙሮ ወምስሉ ለዔሸው ሙሉ ብሎም ዓላ ትል ክታብ እሊ ዲቡ ሀላ ሓምድ እድሪስ ጠብዓን يعني أو by the way እንደ ይገይስ እሊ ክታብ እሊ ብትግራይ ትርጁም ሀለ ተርጀሞ ህለው ለባ ትግራይ ለተርጀሞ ከማ ሰማዕኩሃ መሐመድ ስዒድ ዑስማን ልብሎ ወክልቱም መሐመድ ክልኢቶም ቶም ሎም እሎም አንፋር ሎም ክልኢቶም ኣነ ኣምሮም يعني ምስሎም ሻቃ ኣና ወትግራይት ሓዘይኩም ምንገቢ ምንሎም ክልእ ወልዓል ይትገይሶ ዲባኒ يعني ሰብ ሎም يعني ሰብ معروفين ቶም يعني ሙራም ቶም በትግራይቶም መሐመድ ስዒድ ወከልቱም መሐመድ يعني መሐመድ ስዒድ ዑስማን من وزارة تعليم ቱ ወከልቱም መሐመድ يعني من وزارة إعلام ተ يعني ናይ ዜና ኦኬ so ቶም ትርጁማማ ህለው ዲብ ርኤኳ ኣለኮ እለ ናይ ትግርኛ ኣለ ምስኸትላ ከለስኳ ቀረእኳ ለናይ ለትግራይት ከማን ግለምጻቱ ዲብ amazon.com ህሌት ኣብ ዓረብየት ከማን ተርጀማዋ ህለው ለሰብ ለዓረብ ለትቆርእ ከማን እሊ ትርጁም ግልኩም ሀለ معناها على كل حال ዮመተ ሚቱ ለምሱም ወደ ዲብሊ መጅተማዓት ናይና ብዛት يعني منخفضات ሙስሊሚን شو بعد مرات يعني ከሰል ይረአ ኣለኮ يعني ለከሰል ሚቱ ሕና ሰልፍ يعني مؤسسات ናይ ሰውረት ኤሪትሪያ ትሉ ሰውረት ኤሪትሪያ ዲ ምድርናቱ ለተአሰሰት ወእሊ ነፈር እሊ ሄኒ ለአሰሰያቱ እሊ ነፈር እሊ ላኪን ሰውረት ናይ መንኸፈዳት አው ሰውረት ናይ መታሕት አው ሰውረት ናይ ሙስሊሚን እንደ ቤላ ይኮን አሰሳይ እሊ ክታብ እሊ ግለርኤኩም እሊ ነፈር እሊ ብዙሕ ነምረ ይዓልናኒ يعني ጅንዲ ዓላ፣ ጅንዲ ናይ ጥልያን ዓላ፣ ጅንዲ ያኒ ፕሮፌሽናል ጅንዲ ተል ዓላ። ወሐቆሃ ጥልያን ያኒ ዲብ ካልኣይ ሓርብ ለትግራይት ያኒ መሽክለት ገብአት ዲብ የሎኒ ሸቀይኮ ባኒ ከም 20 ሰነት ያኒ። ዓላ ኩል ሓል ዲብ ካልኣይ ሓርብ ዓለም ጥልያን ብእንግሊዝ ከምሰል ሰዐረት፣ እሊ ነፈር እሊ ዲብ ዳውሮ አቅባላ ያኒ፣ ዲብ ዳሩ ወማሉ አቅባላ፣ ዲብ ባርካ ጻዕዳ፣ ጋድሞታት ባርካ። ወእተ ወቅት ለሀይ ብዝሓም ዐሳክር ናይ ጥልያን ዐለው፣ ያኒ አዶ አቅበለው ያኒ፣ ኸላስ፣ ሙንህዝሚን ያኒ። ኦኬ? ቁጣዕ ጥሩቅ ያኒ እሎም ሸፋቱ ለልትበህሎ አካን አካኖም ያኒ ዲብ በዝሑ መጸው፣ ወለ ሸዐብ ዲብ በድሎ መጸው፣ ንዋዮም ነስኡ ምኖም፣ አንሶም ያኒ ለዐዝቦ ምኖም ወክኒ ያኒ። ታትክና ምስል ጋል ናስ እሊ ቤለ ያኽ አና እግል ምድርየ፣ እግል ዓኢለቼ ወእግላ ደዋሒሄ ለሀላ ሊገብእ አናን ወናስ ፋርስ ተዓለ ባይዘወ ያኒ። ናስ ፋርስ ተዓለ። ጅንዲ ፋርስ ተዓለ ዲብለ ናይ ጥልያን ከማን። ክኒ ቤለ ክምስል እሊቱ ለአነብት ብራሐ ራሐ ህየኒ ለሕኩመት ናይ እንግሊዝ ድዱ ትወድዮ ለዐለት ለሑካም ናይ እንግሊዝ ልግባእ ናይ ሀይለ ስላሴ ልግባእ ህቶም ለወዘፈዎም እርትርይን ለዐለው ውላድ ዐድ ከማን ያኒ እግለ ሸዐብ ዐዳለት ሐግለ ለሸዐብ ምድሩ ወማያቱ ወእርድ ሰኒ ልገብአ ያኒ እግለ ኸዋጀ ልትሀየብ ወእግለ ምስሙ ልትሀየብ ወሸዐብ በህደለት ከምሰለ ዐዳለት ቤለ ያኒ እሊ ሸዐብ እሊ ዐዳለት ለሐዜ። ያኒ እግለ ሕኩመት ቤለዮም ያኸ ዐዳለት ውደው። እሊ ሸዐብ እሊ ምድሩ ኢትንስኦኒ ወንዋዩ ኢትበህድሎኒ ወአዳሙ ኢትበህድሎኒ፣ ዐዳለት ሐዘ ሌና ቤለ ያኒ። ክምሰሉ ክምሰሉ ህቶም የኒ ብዛት ያኒ ውላድ ለዐድ ለዐለው ድዱ ገብአው ወለሓሩበ አንበተው ያኒ። ወመዳየቃት ወዱ ዲቡ አንበተው። እሊ ክምሰል ገብአ ኸላስ ያኒ ከም መረት ያኒ ባዕድ ሐቲ ዶል ያኒ ኸላስ ሐደግኮ ልብል ወለሐድጎ ዲብ ምድሩ ለአቀብል፣ ወላኪን ልሳዕ ለመዳየቃት ያኒ ገብእ ዲብ ለዐለ ዋስል ሐቆለ ያኒ እሊ ያኒ ፊ አሳስ ስያሲ ያኒ እግል እሊ ገብእ ለሀለ እሊ ሳክት ናይ አንፋር ኢኮኒ። እሊ ናይ ንዛም ቱ፣ እሊ ንዛም ዛልም ለሀለ ላዝም እግል ሊጊሰ። ወምን በዲሩ ልብል ዐለ ያኺ እንግሊዝ ፈትዮም ይዐላን፣ እንቱም ያኺ ሕርየትና ግንሀበኩም ትቤልኩም ክመጽኩም ወእንቱም ኖስኩም ገሰይኩም ዲባ፣ ወእዘ እግል ሀይለ ስላሴ ተህይቡና አሌኩም ልብሎም ዐለ። ፈእሊ ኩሉ እንደ ገብአ ዲቡ፣ እዘ ምገብእ ምነ መስረሕ ናይላ ዲብላ ደዋሒሑ ለዐላ፣ ዲብ ባርካ ወጋሽ ሴቲት ውሊታት ለዐላ፣ እዚ ዝያደ ጣቢዕ ያኒ ሸክል ያኒ ወጠኒ ነሲ ማዕናሃ። ፈለዕላን እብ ክምስል አነ እግላ ክታብ ኢኮን እግሉ ምስሉ ወዴ ህሌ ኢኮን ያኒ፣ ላኪን በስ ቀደመ እግል ይጉስ። ሙምክን ክታብ እሊ አምዕል ሐቴ ኢንሻአላህ እብ ትግራይት ልግበእ እብ ገሌ ምስሉ ወዴ ያኒ ግሩም እንደ ቀርአኮሆ ከጌማም ናዩ እግል ሀብ ቀድር፣ ላኪን እዘ ጌማም ናይ ክታብ ኢኮን ለሀይበኩም ለሌኮ፣ በስ ያኒ እሊ ዲብ ሐልፍ እስእለኩም ቱ ለሌኮ። ፈምግል ኢበል ሐዜኮ እብሊቱ ያኒ ወሐቆሃ ተአሙሮ እንቱም። ላኪን እሊ ነፈር እሊ ምነ አሀመ ያኒ አሽያእ ልብሎ ለዐለ፣ ሚት ልብሎ ለዐለ፣ ከምሰል አንበተው ወኸላስ ያኒ እንጥላቅ ናይ ሰውረት ኤሪትሪያ ከምሰል አንበተው፣ ለአወል ወአሀመ ሺእ ህቱ ሸቄ ዲብ ለዐለ፣ እለ ሰውረት እለ ከፎ ሰውረት ናይ ኩሉ ሸዐብ ኤሪትሪያ ትገብእ። እለ ሰውረት ኤሪትሪያ እግልሚ ሰውረት ናይ ያኒ ከፎ ሰውረት ናይ ኩሉ ሸዐብ ኤሪትሪያ ትገብእ ልብል ዐለ። ወእትሳላት ወደ ዐለ ምስል ሰብ ከበሳ ለልአምሮም አዳም ያኒ። ያኺ ሕና ክን ዋድያም ህሌና፣ عندنا مشروع وطني፣ እንቱም ተሓበሩና ምስልና ሽቀው ልብሎም ዐለ። ወግለ ምስሉ ገይሶ ለዐለው ለአዋኢል ያኒ፣ አስዋር ለአዋኢል ያኒ፣ ምን ልብሎም ዐለ ግለ መጅሙዐት ናዩ፣ እንቱም ዮመቲ ሕና ሙስሊሚን ሰበት ገብአና፣ እለ ሰውረት እለ ሰውረት ናይ እስላም ኢልምሰለኩም፣ እለ ሰውረት እለ ሰውረት ናይ ኤሪትሪያ ተ፣ ወኩሎም መሲሒን ሐውና ወሰብ ከበሳ ኢተሓበረዎም ገብእ ሄኒ ግን ንትዓወት ይንቀድርኒ። ልብሎም ዐለ፣ ዲብ ክታብ ዲብ ሀለ። ወለተሩኮ ለህለው ሙስሊሚን ምስሉ ለዐለው ቶም፣ ያኒ ናስ እሊ ንሕና ነዕርፎም፣ ያኒ ስዋር ናይ ሰውረት ኤሪትሪያ ለዐለው ዐባይ ሰብ ዐባይ ቶም፣ ያኒ። ዲብ እላ ዐላ ኩሉ ሓል ህቱቱ፣ ፈአዘ ሚቱ፣ ዲብ እሊ ናይ ዮመተ ንምጽአ ኤሪትሪያ ጠብዓን፣ ያኒ መሲር ናይ ሰውረት ኤሪትሪያ ጠዊል ቱ፣ ወእዘ እቡ እግል ታገ ኢኮን መጸኩም ሌኮ፣ ላኪን ሚቱ እግል ኢበለኩም ለሐዘል ሌኮ። ንሕና ያኒ መናጠፍ ዲብ ባጽሓም ሌና እዚ፣ ያኒ ዲብ ኤሪትሪያ ለሐርብ ፍንጌ ኢትዮጵያ ወኤሪትሪያ ለዐላ፣ ባጥር ሀላ ወሰላም ልትበህላ ሀላ ወትፋቃት ገብእ ሀላ ሚቱ ንሕና ዶር ናይና ያኒ ሚቱ ከኤሪትሪይን ንሕና ዶር ናይ ብዛት ኣና ለዲብ ዓድ ህሎ ዲብ ዓድ ህሎ ያኒ ከም ኩሎም ኤሪትሪይን ያኒ ዶሮም ወዱ ህለው ወኩሉ ለሸካዊ ለሀላ ሄኒ ከም ኣዳሞም ሸካዊ ሀላ እግሎም ወረቢ ልስደዮም ኢንሻአላህ። ንሕና ላኪን እሎም ዲብ ካርጅ ለህሌና ኤሪትሪይን ብዛት ያኒ ሙስሊሚን ወውላድ መንኸፈዳት ሚቱ ለዶር ናይና። هل ያኒ ለአኑ ኣነ ሸካዊ ርኢ ህሌኮ ያኒ ሸካዊ ለልብል ሚቱ እለ ሕኩመት እለ ሕኩመት ናይ ከምስል እሎም ቶም ናይ ሙርተፈዓት ታ ወለ ሕኩመት እላ ክኒ ወዴ ወላ ክኒ ትወዴ ወማዕርፍ ወማዕርፍ ልትበሃል። ኦኬ፣ ከምስሉ ጋብኣ ምን ገብእ እንታ ከፎት ያኒ ሐለ ከፎት ለሐለ ወድዮ። ንሕና ዘይ ያ ምስል ንሕና ኤሪትሪይን ንሕና ግን ይበል ሀላ እግልና ሰልፍ ያኸ ንሕና ውላድ ሓምድ እድሪስ ዓዋቴ ንሕና፣ ንሕና ውላድ እብራሂም ሱልጣን ንሕና፣ ንሕና ውላድ ወልደኣብ ወልደማርያም፣ ሼኽ ዓብደልቃድር ከቢረ፣ ናስ ከቢረ ያኒ عندنا ያኒ احترام ብና ንሕና ወታሪኽ ብና ንሕና። ያኒ ለበዝሕ ንዳላት ልግባእ ወላ ሕሩብ ልግባእ ዲብ ምድርናቱ ለገብአ። እስክ ያኒ 75 ያኒ 15 ሰነ ያኒ ሸዐብናቱ እግለ ሰውረት ታተ ዲብ ልብል ዲብ ለአሰተ ወዲብ ለአባልዕ ወዲብ ለአወድቅ ወዲብ ለአቀንጽ ወዲብ ለሐበአ ወዲብ ለሐርባ፣ ሙሽ ለሓርባ ያኒ ለሐርባ። ኦኬ፣ እንግዶት ምን ልብሎ ትግራይ ከምሰላት መስለኒ ልብሎ። ዐላ ኩል ሓል አርሕቦ ዲብ ልብላ ወዲብ ለአሰትዋ ወአግማሎም ዲብ ለህዩባ ወአጣሎም ዲብ ለህዩባ ብሊ ካርካላሕ ዲብ ልብል ሸዐብቱ ለሰውረት ናይ ሸዐብቱ ያኒ። ንሕና ምድር ናይ ሰውረት ሕና፣ ምድር ናይ ንዳል ሕና፣ ምድር ናይ ሕርየት ሕና። ፈሕና ያኒ እንደ ደነና ከእኑ ንሕና ያኒ እሊ ምድር እሊ ልትባጽሐናኒ ኦው ሕና ኸላስ ኸሰርና ወእሊታት ለልብል ሽዑር እግል ለህለ ዲብና አለቡኒ። ጠብዓን። ኦኬ። ክን ሐው ገባ ጣይብ ምን ኢደ? ሕና ኤ፣ ንሕና ኤሪትሪይን ግን ይበል ሀላ እግልና። ባ፣ ንሕና ኤሪትሪይን ማዕናሃ ኩለ ኤሪትሪያ፣ ሙሽ ያኒ መንኸፈዳት በስ። ለሙርተፈዓት ከበሳ ከማን ኤሪትሪይን ቶም ያኒ። ኩልና ሕና ኤሪትሪይን ሕና ዓኢለ ዋሕደ፣ ሐተ ዋሕደት፣ ሐተ ዓኢለት ሕና ግን ይበል ሀላ እግልና። እላ እምበ ምን ገብእ ኤሪትሪያ እባ ስዕ ቀውምያታ ወእብ መንኸፈዳታ ወእብ መርተፈዓታ ኩለ ንሕና ኡስራ ዋሕደ እምበ ገአና ምን ገብእ ለኩል ለእምብሎ ሐረካት ልንወድዮ ልግባእ ወለ ንትሃገዮ ልንከትቦ ልግባእ፣ ያኒ ዲብ እሊ ምስሙ ለገብአ ሀላ እግሉ። ለእኑ ሕና ኤሪትሪይን ሕና እምብል እባ ሐታ ካን ወእባ ሐታ ካን ሄኒ ያ እሎም ሰብ ከበሳ ያከ ከምሰል እሎም ያ እሎም መሲሒን እሎም ክኒት እምብል እንገብእ ሽወያ ተናቁዳት ሀላ ዲብ ልህግያና ኢና። ያ ንሕና ኤሪትሪይን ንሕናኒ፣ ንሕና መንኸፈዳት ሕና እንደ ቤላ አዳም እብ ከምሰልዩ እግል ልሽቀ ሀላ እግሉ። ያማ ሄኒ ንሕና ኤሪትሪይን ንሕና ሐቆ ትብል ገብአካ ሄኒ፣ ከኤሪትሪ ዓቅልየት ናይከ ከም ኤሪትሪ እግል ተአሽቅያ ሀላ እግልከ። ፍዕለን ያኒ ሲያሳት ሀለ ምን ገብእ ሕኩመት ታብዖ ለህሌት፣ እሊ ሲያሳት፣ እሊ ሲያሳት ናይ ሕኩመት እንዲኮን፣ ሲያሳት ናይ ሸዐብ ኢኮን። ከንሕና እንትቃድ ሀለ ምን ገብእ ለነቅድ እግለ ሕኩመት እግል ልግባእ ሀለ እግሉ እንዲኮን፣ እግለ ሸዐብ እግል ልግባእ ሀለ እግሉኒ። ለእኑ ሕና እለ ሕኩመት፣ እለ ሕኩመት ናይ መርተፈዓት አው ሕኩመት ናይ መሲሒን ተ እምብል ገብአነ ምን ገብእ፣ ያኒ انتهى الأمر يعني. لأنه المسيحيين يعني يكونوا ممكن 50%. ف50% ደገፍ ባ እለ ሕኩመት እለ ወ50% ናይ ሸዐብ ኤሪትሪያ እግለ ሕኩመት እለ ሳንዳ ወእግለ ሳዕዳ አው ያኒ ክምሰሉ እምብል አነ ምን ገብእ መዕናሃ ሰር ሸዐብ ኤሪትሪያ ለሳዕዳ ሕኩመት ተ መዕናሃ እምብል ህሌና። ኸጠእ። ፈእሊቱ ለእግል ኢበሎ ለሐዘ ህሌኩ ሚቱ፣ ፈሚቱ ግን ኢደል ሀላ እግልና። ሕና ሐተ ጀምዕያት ሀለ ምን ገብእ ዲብ አውሮፓ፣ ዲብ አምሪካ፣ ዲብ ሸርቅ አውሰጥ፣ አውስትራልያ፣ ላዝም ግን ኢተ ሀላ እግልና። ዲብለ ጀምዕያት ግን ኢተ ሀላ እግልና፣ ዲብለ እጅትማዓት ግን ንሕደር ሀላ እግልና። ዲብለ መንበር ለሀላ ናይ ሶሻል ምን ብሎ፣ ያኒ ኔትወርክስ ለልትበሀል አው ማሄኒ ተዋሱል እጅትማዒ ልብሎ ምን ብሎ፣ ማ ባዕረፍ ያኒ። እሊ ከራ ፌስቡክ ልግባእ፣ ከራ ያኒ መንበር الحوار الموجود يعني إلكترونيا، لازم يعني نشارك هناك يعني. ሙሽ ያኒ ንሕና ነፍስና እንደ ፈንቴና እንደ ይገብእ ግን ንተሓባበር ሀለ እግልና። ኦሮት ነፈር መልሀየ፣ ወአነ መረ ያኒ አሕተርሙ፣ ሳልሕ ጋድም፣ ናይ ዐዋቲ ዳት ከም መስኡል ወመሐርር ናያት መዕናሃ እምቤለ እያም ኦሮት፣ ንሕና ኤርትሪን ንግበሃል ለግና፣ ወኤርትሪን ያኒ ሩእየት ናይ ኤርትሪ፣ ናይ ኩለ ለኤርትሪያ ለትትበሃል፣ ናይ ለስዕ ቆምያት ወሙንኸፈዳታ ወሙርተፈዓታ ወናይ ኩል ወኩል አድያነ ወእሊታት ናይ ከምሰሉ ሩእየት ሀሌት እግልካ ምን ገብእ፣ አው ህዬን ናይ ከምሰልሁ ለመስል ተወጅህ ሀለ እግልካ ምን ገብእ ወነሻጣት ሀለ እግልካ ምን ገብእ፣ ምን ግልቲ ሀለ እግልካ ቤላ፣ ለሊስተት ናይላ ኮንታክት ምስልኩም ለሀለ ዲብ ተለፎንኩም ለሀላ መልህያምኩም፣ ልግባ ዲብ ፌስቡክ ለሀለው መልህያምኩም፣ ለሊስተት ረአዋ። ኩለ እለ ሊስተት እለ ሙስሊሚን ገብአው ምን ገብእ፣ ሽውያ ምሽክለት ህሌት መዕናሃ። እግል ኩሉ ኢኮን ልብል ህሌኮ፣ እግል አቨሬጅ ቱ ልንስል ህሌኮ አነ። ኦኬ? ሰርና ሙምክን ያኒ ምስማ ዕላቃት ብዙሕ ይዓላ እግልና ልግባ ቀድር ያኒ፣ ፈናይና ሌጠ እግል ሀለ እግል፣ ኢትስ ኦኬ። ላኪን ለንየት ግትህለ ሀለ እግልና ያኒ፣ ለንየት ዲብ ህለው ምን ገብእ ወቀድሞ ዲብና ህለው ምን ገብእ መልህያሞም ግንግበ፣ መልህያሞም ግንግበ ሀለ እግልና። ወምስሎም ግንሓብር፣ ወምስሎም ግንተሓበር ሀለ እግልና። ወረአይና ግንሃብ ሀለ እግልና። ፈለይ ወዴና ምን ገብእ ውጁድ ናይና ይሃላኒ። ኦኬ? ውጁድ ናይና እግል ንአክድ ገብአና ምን ገብእ፣ ውጁድ ናይና ወክልማትና ወሚቱ ንሐዘል ህሌና፣ እሉ እግል ከምሰል ልትርኤ ወከምሰል ልትአመር ግኒደዮ ገብአና ምን ገብእ፣ ላብዳ ንሕና ያኒ ንሻርክ። ንሻርክ መዕናሃ ዲብ ኩሉ ለንቃሽ ለኤሪትሪን ልወዱ ለህለው፣ እብ ሐበን ረአስና እንደ ወቀልና፣ ሙሽ ረአስና እንደ አድናን ንሕና ኸላስ ያኒ እሎም ክንወዳውና፣ እሎም ክንወዳውና፣ ሎ፣ እሊ ናፍዕኒ። ለእኑ ንሕና አስሓብ ለአምር ያኒ። ፈከምሰል ግንርአይ ሀለ ግና ያኒ። ፈኤሪትሪን፣ ኤሪትሪን ንሕና ያኒ፣ እለ ግልተህለ ሀለ ግለ ያኒ። ወላ ተላሕም ልግባ ወላ መሻረካት ግልሀለ ሀለ ግና መዕናሃ። ዐላ ኩሉ ሓል፣ ያኒ ኤሪትሪያ ህየ ያኒ ደውላ ሰጊራ ጅደን፣ ወላኪን ጀሚላ፣ ለሃ አልዋን ሙክተልፈ፣ ለሃ ትስዐት ቀውምያት ብኩሉ፣ ወትስዐ ሉቃት፣ ወለሃ ያኒ ሸራይሕ፣ وهي دولة يعني طبعا لها تاريخ يعني. الشعب الإريتري ممكن يعني عدده ما يتعدى ل 3 ملايين أو 4 ملايين، ولكن هذا الشعب يعني صمد وناضل وضحى كثير. الإريتريين يعني بكل أشكالاتهم، يعني مرتفعات، منخفضات، من القوميات التسعة، يعني ناضلوا مع بعض، ضحوا مع بعض، ماتوا مع بعض في خندق واحد يعني. فالمشاكل في بعض التيارات وبعض المجموعات اللي بتأتي يعني بأيديولوجيات خارجية يعني برامج شوية يعني خارج نطاق الوطني. وفي شكاوي، وهذه الشكاوي بتقول إنه الحكومة دي حكومة بتاعت تجرينيا، ونحن يعني شعب يعني ما عندنا حقوق في إريتريا وكذا يعني. فأنا بقول إيه، يعني نحن إريتريين. إذا قلنا نحن إريتريين، لابد يعني كل الأفكار، أفكاراتنا بتكون يعني في محيط هذا الفكر، لأنه نحن عائلة واحدة، إريتريا. يعني المسيحيين إخواننا، الناس الكبسة إخواننا، هم ناضلوا معانا وضحوا معانا. وما ممكن يعني الحكومة الحالية بتاع هجدف حسي هي حكومة التجرينيا، لأنه إذا قلنا هي حكومة التجرينيا، يعني قاعدين بنقول إن الحكومة لها يعني دعم من 50% من الشعب الإريتري، وهذا ما يعني كلام صحيح. فلا بد، أنا قاعد بقول، كنت بتكلم عن الكتاب ده. هذا حامد إدريس عواتي هو القائد الأول للثورة الإريترية. فالزول ده كان جندي بتاع إيطاليا، وبعد دحر إيطاليا في الحرب العالمية الثانية، أتت إنجليز، يعني البريطانيا، وهو رجع إلى حالته، يعني إلى معيشته. هو كان عايش في بركة، قاش بركة، وكان يعني فلاح. فلما البريطانيا أتت لإريتريا، كانت يعني بتقول إن هي أتت لإريتريا عشان تحرر إريتريا، ولكن استمرت إريتريا يعني بريطانيا يعني يعني مستعمرة فإريتريا. فحامد إدريس عوض كان بيقول يعني: يا جماعة، أنتم يعني جيتم لإريتريا عشان تحرروا، أنتم قلتم يعني آتين لإريتريا عشان تحرروا الشعب الإريتري، ولكن أصبحتم مستعمرين. فكان عنده الشكاوي ده، وكان في يعني مع مجيء الإنجليز أو بريطانيا، حالة النظام في إريتريا كانت يعني ضعيفة جدا يعني، وفي كانوا قطاع طرق وبيبهدلوا يعني الشعب. والزول ده قال: لابد أنا أدافع لأرضي، أدافع لقبيلتي، أدافع لكل مما سكن يعني قاش بركة. وشوية وشوية فكرته، هذه الفكرة يعني كبرت أو طورت على الدرجة الوطنية يعني. فهو فجر الثورة الإريترية، هو كان القائد الأول للثورة الإريترية. الكتاب ده يعني كتبه هيلا سلاسي ولدو، وترجم إلى اللغة العربية واللغة التجري، موجود في amazon.com. ويعني جبت الكتاب ده عشان أقول إنه حامد إدريس عواتي من البداية كان بيقول الثورة الإريترية هي ثورة وطنية تحررية، ليست يعني ثورة بتاع المسلمين أو بتاع المنخفضات وكده يعني. هو كان بيقول كده يعني لمجموعته، وكان بيحاول أن يلتقي مع الناس اللي كان يعرفهم يعني من كبسة، من المرتفعات أو من المسيحيين. فهو كان بيقول لهم: يا أخي تعالوا، نحن يعني بدأنا ثورة وطنية، لا بد أنتم يعني تجوا وتناضلوا معانا، لأنه هذه الثورة، هو قال، هي ثورة وطنية، ليست ثورة المسلمين أو يعني حركة إسلامية أو الحركة بتاع المنخفضات. فنحن عندنا تاريخ يعني، نحن ناس حامد إدريس عواتي وناس إبراهيم سلطان وناس الشيخ عبد القادر الكبيري وناس ولد مريم and so on. فأنا قاعد بقول لا بد نحن كمسلمين وناس بتاع المنخفضات لازم ننخرط في النشاطات اللي تقيم بها الجمعيات الإريترية الموجودة في الخارج يعني. لأنه نحن ما ممكن يعني نكون متفرجين والمسرح يعني قدامنا. لا بد نحن نخش في المسرح ونكون يعني نشاط في النشاطات الاجتماعية والسياسية وكلها يعني. لأنه إذا نحن قلنا نحن إريتريين، لا بد بنفكر يعني بدرجة إريترية يعني، كل الإريتريا، مش يعني بدرجة منخفضات أو بدرجة يعني أجزاء معينة. إنه الإريتريين، إريتريا بتشمل كل القوميات، كل اللغات، يعني جميلة، دولة جميلة وعندها ألوان يعني جميلة. ولا بد نحن نكون يعني نشترك يعني، نشارك. نشارك في كل النشاطات يعني والاجتماعات، يعني ده هو الكلام اللي قاعد أقول، أو بدي أقول يعني، والليلة جيت بس عشان أحاور ناس التجرايت، لأن أنا لغتي، لغة أمي هي تجرايتية. لم أذهب إلى مدرسة عربية ولم أعيش في أي دولة عربية، ولكن يعني أبذل جهود يعني خاصة. فأنا بقرأ يعني كتب كتبت باللغة العربية، وبستمع لبرامج عربية وكده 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 يعني. بس كان عندي كسل، ما واصلت لمدة كم؟ 20 سنة. ما تكلمت، ما حاورت باللغة العربية وما مارستها. عشان كده يعني اللغة العربية حقتي ضعيفة جدا، ولكن الحمد لله أقدر أقول يعني كلمة كلمتين. وفي المستقبل عندي برنامج عشان يعني أمارس وأكتب وأتكلم باللغة العربية، ولكن عندنا تجرايت يعني، والتجرايت هي لغة جميلة هي يعني. أوكي. فحاجي أتكلم يعني باللغتين، وممكن يعني بالتقرينيا. بالتقرينيا እንታይ ኢለ ብዝኾነ እንታይ ኢና ንብል ዘለና ንሕና ኩላ፣ ኣነ ኤርትራዊ እየ ካብ ኮነ ኤርትራ ብምሉኣ ኢኻ ትቕበላ ዘለኻ። ኦኬ፣ ከበሳ፣ ሶሪ፣ ከበሳ፣ መታሕት፣ ትግርኛ፣ ትግረ፣ ዓፈር፣ ኩናማ፣ ኩላ። ኦኬ፣ እዚኣ ክትሕዙ ኣለኩም። እዚኣ ኣነ ኤርትራዊ ትብል እንተኮይንካ እዩ። ኦኬ፣ ትስኽ ትብል እንከላ፣ ኤርትራ ክትመፀካ እንከላ፣ እዞም ኩለን ብሄራት፣ እዞም ኩለን ቋንቋታት ቢዩቲፉል፣ ፅቡቓት፣ ምስ ኩለን ሕብረታተን ላዛታተን፣ ምስ መነባብሮአን፣ ምስ ባህለን ክተኽብር ክትክእል ኣለካ፣ ክትርእዮ ኣለካ። ከማይ ክኾን ኣለዎ። ኣነ ወዲ ትግረ፣ ፎር ኢንስታንስ፣ ብትግረ ይዛረብ ፀኒሐ፣ ድሕሪ ድማ ቁሩብ ብዓረብ ተዛሪበ። ግን ቋንቋ ትግርኛ ፈቱ እየ። ኦኬ፣ ባህሊ ትግርኛ ፈቱ እየ። ናተይ እዩ። ስለዚ ከምኡ ዓይነት ክታሽሙ ገብረ። ሕጂ እንታይ እየ ዝብሎም ነይረ፣ እቶም ኣሕዋትና ደቂ መታሕት ወይ ሙስሊሚን፣ እንታይ ኢና ንብሎም ነበርና? ከምዚ ዓይነት ክንርኢ ኣለና። ተሳተፉ፣ ማለት እዚ መንግስቲ እዚ ሲ ከምዚ ጌርና፣ ከምዚ ጌርና፣ ከምዚ ጌርና እናበልካ ክስታት ምቕራብ ንበይኑ እኹል ኣይኮነን። ንሕና ኤርትራውያን ኢና፣ ታሪክ ኣለና። ታሪክ ስለ ዘለና ድማ ክንሳተፍ ኣለና። ኣብቲ ማሕበራዊ መዳያት ድዩ፣ ኣብቲ ፖለቲካዊ ንጥፈታት ድዩ፣ ኣብቲ ካልእ፣ እተን ኮሚቴ ማሕበረ ኮማት ድዩ ዝበሃላ፣ መንግስቲ ክመፅእ እንከሎ፣ ኣኼባታት ክገብር እንከሎ ወዘተ፣ ክንሳተፍ ኣለና። ክንሳተፍ ከለና ኩሉ ግዜ እዚ ኣነ ኤርትራዊ እየ ዝብል ዊዝን ዛት ክኸውን ኣለዎ። እዩ። ከምኡ እንተኾነስ ዝሓሸ እዩ ዝብል ዘለኹ ኣነ። ምክንያቱ ብዙሕ ዝኸፋፍል ብኣይዲዮሎጂስ ይኹን ብኻሊእ ዝኸፋፍል ፖለቲካን ኣጀንዳታትን በብግዜኡ ይቀላቀሉ እዮም። ንሕና እዚኣ ዘላ ክንሓልፋ ኢና። ኤርትራውያን ብዙሕ ከሲርና ኣለና፣ ክንሓልፋ ኢና። ግን ተተሓሒዝና ኢና ክንሓልፋ እምበር፣ ሓላፍ ዘላፍ እንተ ደኣ ኮይና ጸገም እያ። ተሓላሊና ነንሕድሕድና እናተሓላለና እናተረኣኣና ጥራይ ኢና ክንሰግራ ንኽእል እየ ዝብለኩም ዘለኹ። ከምኡ እየ ክብሎም ጸኒሐ እሞ ብዛዕባ እዛ መጽሓፍ ከዓ እየ ዝዛረቦም ነይረ። እዛ መጽሓፍ እዚኣ ብትግርኛ እያ እዚኣ ኣንቢበያ ዘለኹ። ኣብ ትግረ ተተርጒማ ኣላ። መሓመድ ዑስማን ዝብልዎን ከልቱም መሓመድን ዝብልዎም ክልተ ብትግረ ናይ ብሓቂ ጽቡቕ ፍልጠት ዘለዎም፣ ምስኦም ሰሪሐ እፈልጦም እየ። እሶም ተርጒሞም ኣለዉ። ግዝእዋ እየ ዝብሎም ዘለኹ። ብዓረብ እውን ተተርጒማ እያ ዘላ። ብጣዕሚ ኣገዳሲት ዝኾነት መጽሓፍ እያ። ሓምድ እድሪስ ዓዋተ ካብ ሓደ ሎካል፣ ካብ ሓደ ከባቢያዊ ከመይ ኢሉ ናብ ሓደ ሃገራዊ ከም ዝተሰጋገረ ቀሰይ እናበለት እትነግር እያ። እዚ ሰብኣይ እዚ ብዙሕ ታሪክ ኣለዎ፣ ንሕና ኣይንፈልጦን ኢና ኔርና ክሳብ ሕጂ። ግን እናማዕበለት ክትከይድ ከላ ተረኣዩ ከዓ ምስኡ እናማዕበለ እናማዕበለ፣ ብቐደሙ እውን ደሓን እዩ ነይሩ፣ ብዝኾነ ግን እናማዕበለ እዩ ዝኸይድ። መወዳእታ ግን እቲ ኣገዳሲ መልእኽትታት ዝሕልፎ ዝነበረ እቲ መስከረም እታ ፈላመይቲ ጥይት ምስ ተኮሰን ድሕሪኡ ዝነበረ ሃድን ውግኣትን ገልመለን ንዑ ምስ ሓለፈ፣ ነቶም መስርዕ ትኸውን ኩሉ ግዜ ይበዝሑ ይውሕዱ እዮም ነይሩ። መዓት መጥቃዕትታት እዩ ኣብ ልዕሎም ዝፍጸም ነይሩ። ግን እታ ቀንዲ ዝብላ ዝነበረ እንታይ እዩ? እዚ ሰውራ እዚ ናይ እስላም ኣይኮነን፣ እዚ ሰውራ እዚ ናይ ደቂ መታሕት ኣይኮነን፣ እዚ ሰውራ እዚ ናይ ኩሉ ኤርትራዊ እዩ። ስለዚ ከምኡ እናበለ ነቶም ቀደም ብሽፍትነት ድዩ ኣብ ግዜ ጣልያን ድዩ ዝፈልጦም ዝነበሩ ደቂ ከበሳ ውሩያት ዝኾኑ ይስደሉ ደብዳቤ። እዚ ሰብኣይ እዚ ደብዳቤታት እዩ ጽሒፍ ነይሩ። ግርም እዩ ዝብለካ። ንዑ፣ እዚ ንሕና ጀሚርና ኣለና። በቃ፣ ምኽንያቱ ቅድሞ ብዙሕ እዮም ዝዛረቡ ነይሮም ምስቶም ሓለፍቲ ደቂ ዓዲ ዝኾኑ ኣብ ትሕቲ እንግሊዝን ሃይለ ስላሴን ገለመታት ዝዝወሩ ዝነበሩ መራሕቲ ናይ እቲ ወረዳታትን ኣውራጃታትን ዝነበሩ ብዙሕ ይዘራረብ ነይሩ። እታ ቀንዲ ዝብላ ዝነበረ ፍትሒ፣ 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 እዚ ህዝቢ ፍትሒ የድልዮ፣ ኣበላሽኹሞ፣ መሬቱ ወሲድኩሞ፣ ኣግራቡ ወሲድኩሞ፣ ንጸዓዱ ንሓናፍጽ ትህብዎ ኣለኹም እዩ ዝብሎም ነይሩ። ኣብ መወዳእታ ድማ ኩሉ ግዜ ጠለብ ናቱ ንሳ እያ ነይራ። እዚኣ እንተ ደኣ ዘይጌርኩም ኣይመጽእን እየ ዝብል ዝነበረ ሰብ እዩ። መወዳእታ ሓንሳብ ሕራይ ኢሉ ኣትዩ ነይሩ። ንሳቶም ግን ግብሮም ስለ ዝቐጸሉ ከም ብሓድሽ ጀሚሩ ማለት እዩ። ናይ መወዳእታ እያ ከዓ ነይራ ንሳ። ብዙሕ ፈቲኖም ክሸጥዎ ብሓላፍነት ክህብዎ፣ እዚ ንገብረልካ ክብልዎ ገለመታት ነው ኢልዎ። ኣነ መወዳእታ ኤርትራ ናጻ ከይወጸትን ብደቃ ከይተመሓደረትን ሰላም ኣይትረክብን እያ ኢልዎ። ንኩሉ እዩ ከዓ ዘራኽብ ነይሩ። ንከበሳን ንታሽሙ ንዑ ተሓወስዎ። ብፍላይ ነቶም ናቱ ሰዓብቲ ደቂ መታሕት ዝነበሩ ውሑዳት እንታይ እዮም ዝብሎ ነይሩ? ተጠንቀቑ። እዚ ሰውራ እዚ ናይ ኩሉ ህዝቢ ኤርትራ ሰውራ እዩ። ደቂ ከበሳ ይኹኑ ደቂ ካልኦት ብሄራት እንተ ዘይተሓዊስዎ፣ እዚ ሰውራ እዚ ናይ ሚን ዓምር ኣይኮነን፣ ናይ ቢን ዓምር ኣይኮነን፣ እዚ ሰውራ እዚ ናይ ኣስላም ኣይኮነን፣ እዚ ሰውራ እዚ ናይ ጋሽ ሰቲት ኣይኮነን፣ እዚ ሰውራ እዚ ናይ ኤርትራ እዩ፣ ሰውራ እዩ ዝብሎ ነይሩ። ስለዚ እንታይ እየ ዝብሎ ነይረ? ኣብ ዝተፈላለየ መሻክል ክህልዋና ይኽእል እዩ፣ ሕቶታት ክህልዋና ይኽእል እዩ፣ ግን ናትና ህላወ ብምርግጋጽ ጥራይ እዩ፣ ብምዝራብ ጥራይ እዩ፣ ምስ ኣሕዋትና፣ ምስቶም ካልኦት ኣሕዋትና ማለት እዩ፣ ብምርኻብን ብምምያጥን ጥራይ ኢና ዝሓሸ እንታሽሙ ክንገብር ንኽእል። እዚኣ ድማ ብፍጹም ዋጋን ዕዳጋን ክንገብረላ ዘይግብኣና እዩ። ምኽንያቱ ህዝቢ ኤርትራ ኣብ ሓደ መዝገብ፣ ኣብ ሓደ ድፋዕ እዩ መይቱ። ስለዚ እዚኣ ክብል እየ ደልየኩም ነይረ። Anyway, next time ካሊእ ክዘራበኩም እየ።